إذا سب أبا جيلهرمي كبهالن كله ناي كاثوليك كشي وتادراو تشابلين كمون تكنو دي جيو ناي إذا سب زي ناي موسيقى حيوات لكع كان فيلم التحلالخن زجر منيو كل نجار جمر بعصر شعات 74 أب جرامايرش برتغال كوينو مبزحتهم هزانات ببقيات نبز عالم كمتون كلو أبا جيلهرمي جنا ناي موت فرد حزوم كم زمتو يزربيو بكبير نيت عنا صقام سلت تولو دكاترات نولدو زسنبت زينا تزاريبهم يوم اتزيناون يموت هاللومو نزالي تزي اكساغران زبل مسنبت زينا ينيرو ببهال امنت كاثوليك هزانات اب بيت كريستيان تعجبهم اب كلتوي 3 عامتهم يمتمقو موت رقص اب زخون اللوان كنا ولاديوم زي تلمدو السانه وسينهم يوم كاب زولد وحد معلتات طراي مسكونو كاب هوسبيتال كبابي اب زركبنا هيمانوت بوتا اطميقوم يوم إذا دما نتدرو هيوتو كطفق زنبر هزان تقابره ناي تسفى مغراط منفساو دحناتي نيرو ولالي تاديو بحازن من امنة توحيطا هيوتو مدو زغيره ناي سممع مبسع غيرايا نسوون اتزان تدادحينو ناقل قلوت أملاح كتهبو قالاتيايا كاب كلو ناي حكمنا قمتات وزيو جيلهرمي دحينو ناب هيوتو تماديسويو دحينو ترايزي كونس عابيونيو دهر عامتات جيلهرمي مسكر ورقات دمكاتو خدلن كله ناس تاريخ مسفلته حدا نجر نصر غيريو ولدي اجديدو من زبل حق يكونن نايو علي مرجع ينيرو بمبال تزاريبويو ود 13 عامت مسكونه جيلهرمي ناب سيمينار اتيو بعصر شعات 93 جنا ود 24 عامت كله قش خاتوليك كوينو كغلغل جميريو قداماي دموز دما نتني عدو غانتا قعسو اغري فيكتوريا جمايرا شابالنت نمعداق تطقيموليو أب كل تشنشن عامة مرات سان ميجيل دلاوندس أب سمين برتغال أب تركب نيشتو دبري أبا جيلهرمي حما أصفنا فتنا قد إمو وميو بسنك حدثات بيت كريستيان تخمر عدان بلومنا جنزب مكاب ميلاتات بسلكي مؤمنن كاب حدثات منبر بيت دبر التلعلة أب عداي نيرو بو مخني الدما نايمنا أسي كاروي كيمشة تداليو علامو دما قليل نيرو نسوون مناسي مستتاف محبرسب مفتارن جنزب مكابن نيرو እቶም መናእሰይ ዝሓትዎም ዜማታት ዝሑላት ናይ ፍቕሪ ዜማታት ጥራዮም ነይሮም እቲ ናይ ኣዳራሽ ፀዓት ሙሉእ ንሙሉእ ጠፊኡ ነይሩ እቲ ናይ ገንዘብ ምእካብ መደብ ናይ ማሕበረሰብ መንፈስ ክለዓዓል ጀሚሩ እዩ ሽዑ ጊልሄርሜ ኩሉ ነገር ዝቐየረ ቅፅበት ኣጋጢምዎም እዩ ናብቲ መጉልህ ድምፂ ከይዱ ድማ ባዕሉ ተቆፃፂሩ ካብ መዝሙር ወይ ካራኦኬ ወፃኢ ናይ ፖርቹጋል ሮክ ሙዚቃ ብዓቢ ድምፂ ከፊቱ ከስምዖም ይጅምር بدحريو دما غانسي اندروسس SDDC كمون ولا كورامستاين ናይ ጀርመን ኢንዳስትሪያል ሜታል ሙዚቃ ኣብቲ ናይ ፖርቹጋል ደብረ ኣዳራሽ ክስማዕ ጀሚሩ እዩ እቲ ለውጢ ቅጽበታዊ ስለ ዝነበረ እቲ ክፍሊ ብሓይሊ ፈንዲዩ መናእሰያት ክስዕስዑ ጀሚሮም እዮም ዓበይቲ ምእመናን እውን ምስቲ ዜማ ክወዛወዙ ጀሚሮም እዮም እቲ መውት ዝነበረ ናይ ገንዘብ ምትእኽኻብ መደብ ናይ ውልዶታት ጽምብል ክኸውን ጀሚሩ እዩ እዚ ብኣጋጣሚ እተረኸበ ዕድል ጥራይ ነበረን جيلهرمي كابتلو مدقلقالوت نلعلي زحيلة نقر كم زرخابة تعذيبهم يوم موسيقى مزناقع تراي نبرن حبرتهم فتيريو يخون مبر بحلاوي نايدبره والتراي وخلاي نبرن وتهدراو تشابلين كوينو كساب معرق ليتنال كوينو ون بس يحيو إذا دما صانيحو نزمروح عالما ومدرخ زرايناي مريحنات بقاعات كوينيو 2010 أب أفغانستان مبزحت يوم نساسا شدشان عامة غشتي أم متشو كنتات كقمتون كاللو جيلهرمي جنا أب تبرتو حدا غازلو نعلمنا يوقع قطنا نوتهدرات برتغال منفسا ودقف نمهاب تسلفو يو وقع قطنا تاتدما كل زيد النقر المقبار زدفافو كم زقونو يفلاتيو ناي تسفا ناي ركب كمو الموت أب كل خرنا عاوز بزحلو بزا منفسكا زلعال دليتي فتريو جيلهرمي دما نزدخمو وتهدرات محبراو متخخابات يدالو تصنحيو علال صلوتن سقطان ولا كوانت نبرو بتم وتهدرات جنا توسخ نجار يديوم نيريو أبو بزنبرلو جزا جيلهرمي بناي دي جي مسارحتاتن سوفتويراتن كمرامرو جميروم يوم مجمرتا كم دحر بايتا موسيقات تجمر نجار نامناي لو تحيلي تغيريو بناي وقت تذكرون سقطان توحيتهم زنبرو وتهدرات وهندبت كنقساقسو كسحقون كرخبون ترايم يوم بعلو دما نموزيقا زلنا فقري ملخت بتقسيان نمتحللاف كم زحجزن نتردى كلو ابو يونيرو كبل قاليصيو وغلطاشنا عسى تخلتن ناب كوسوفوز غبرو صعب سمريت نزا جواب زياده تنخيرو ويو ناب بورتغال مستملسه كل نجار تغيريو اتسق بحالي ناي دبر قش طفيو بحدا ازي تبعن حدش حساب زلون سب تتكيو
نترخيبو ዘሎ ሓይሊ ብምርዳእ ጊልሄርሜ ሓደ ውሳነ ወሲኑ እዩ ንሱ ድማ ነዚ ነገር እዚ ክገብሮ እንተኮይኑ ብትኽክለኛ መንገዲ ክገብሮ ከም ዘለዎ ኣሚኑ እዩ ካብኡ እውን ኣብ ፕሮፌሽናል ናይ ዲጄ መሳርሕታት ወፍሪ ምግባር ጀሚሩ እዩ ፈለማ ብቐሊል ኮንትሮለርን ብነፃ ቨርቹዋል ዲጄ ሶፍትዌርን ዋላ እኳ እንተጀመረ ነቲ ገደባቱ ግና ቀልጢፉ ተረዲእዎ እዩ ኣማተር ኮይኑ ከም ምጽናሕ ድማ ኣብ ፖርቶ ኣብ ዝርከብ ፕሮዲጄ ተባሃለ ናይ ዲጄ ቤት ትምህርቲ ተመዝጊቡ እዩ ሓደ ናይ ካቶሊክ ቀሺ ኣብ 30ታት ዕድሚኡ ምስ መናእሰይ ኮይኑ ቤት ሚቺንግ ናይ ኢኪዩ ከምኡውን ኮምፕሬሽንን ሃርሞኒክ ሚክሲንግን ቴክኒካዊ ነገራት ክመሃር ከሎ ምራይ ኣዝዩ ዘይተለምደ ክኸውን ይኽእል እዩ ናይ ጊልሄርሜ ናይ ሙዚቃ ዕቤቱ ግና ስልታዊ ነይሩ ብፖርቹጋል ሮክን ብሉሙድ ኢዲኤምን ክጅምር ኪሉ እዩ ጸኒሑ ግና ናይ ባዕሉ ፍሉይ ድምፂ ማዕቢሉ ሜሎዲክ ቴክኖ ምስ ቅዱስ ባእታታት ተሓወሰ ስራሕቱ ንባህላውን ህዝባውን ሙዚቃ ምስ ዘመናዊ ሜሎዲክ ቴክኖ ባእታታት ብምውህሃድ ኣብ ኤሌክትሮኒክ ሙዚቃ ታሪክ ዘይተረኣየ ነገር ፈጢሩ እዩ ንዓመታት እውን ድርብ ህይወቱ ገይርዎ እዩ ቀዳም ምሸት ኣብቲ ኣብ ጎቦ ዝርከብ ጥቓ ቤተ መቕደስ ባዕሉ ዝመስረቶ ኣራዳሮ ካብ እተባህለ ክለብ ዲጄ ብምዃን ሰንበት ንግሆ ድማ ኣብ መሰውኡ ኮይኑ ቅዳሴ ከም ዘዕርግ ተራእዩ ሓደ ግዜ ካብቲ ናይ ለይቲ ስራሕ ቀጥታ ስለ ዝወፅእ ናብ ቅዳሴ ከኣቱ እንከሎ ትሕቲኡ ጂንስን ስኒከር ምስ ገበረ ክቕፅል ይረአዩ ታንያኮሽ ተባህለት ምእመን መጀመርታ ከባቢ ዘገርምን ዘሰንብድን ነገር ነይሩ ሎሚ ግና ልሙድ ኮይኑ እዩ ክትብል ገሊፃ እያ ብኸምዚ ኩነታት ኣብ ውሕድ ዓመታት ድማ እቲ ናይ ደብሪ ዕዳ ሙሉእ ንሙሉእ ተኸፊሉ ሕድሳት ቤተ ክርስቲያን ተዛዚሙ እዩ እቲ ዲጄ ቀሺ ነፍሳት ጥራይ ዘይኮነስ ነቲ ነፍሳት ዝእክብሉ ህንፃ እውን ኣድሒኑ እዩ መብዛሕትኦም ኣቕሽቲ ኣብ ድሕሪ መድረኽ ንዘመናት ዝጸንሕ ባህሊ ብምስዓብ ንኣምላኽ የገልግሉ ጸኒሖም እዮም ግልጋሎቶም ኣብ ቅዱሳት መጻሕፍቲ ጸሎትን ጸጥታን ተመርኮሰ እዩ ነይሩ ኣብቲ መንገዲ እቲ ድማ ዓብ ጽባቐ ነይሩ እዩ ገለ ኣቕሽቲ ግና ንኣምላኽ ነቲ መሰውእ ናብቲ ፈጺሙ ዘይቕበሉ ቦታ ይወስድዎ እዮም ወግዓውያን ካቶሊካውያን ናይ መሸታ ክለባት ናብ ቤተ ክርስቲያን ብምቕያር ነቲ እምነት የቃልልዎ ድዮም ዘለዉ ኢሎም ሓቲቶም እዮም ከምቲ ጊልሄርሜ ተኣመነሉ ናይ ቤተ ክርስቲያን መርሕነት ንሓደ ሓድሽ ነገር ብዙሕ ጥንቃቐ ይገብሩ እዮም ብ2019 ርእሰ ሊቃነ ጳጳሳት ፍራንቼስኮ ምስ ረኸቦም ጊልሄርሜ ነቲ ዲጄ ዝጥቀምሉ ናይ እዝኒ መጉልሒ ሒዞም ከይዶም እዮም እቶም ርእሰ ሊቃነ ጳጳሳት ድማ ነቲ መሳርሒ ባሪኾምሉ እዮም በዚ ድማ ቤተ ክርስቲያን ነቲ ንሱ ዝገብሮ ዘሎ ሓድሽ ናይ ወንጌል ስብከት ከም እተቐበለቶ ዘርኢ ዓበ ምልክት ኮይኑ እዩ መጋቢት 2020 ዓለም ክትናወጽ ምስ ጀመረትን ብኮቪድ ምክንያት ኣብያተ ክርስቲያናት ክዕጽዋ እንከለዋ ጊልሄርሜ በብሰሙን ኣብ መንበሪኡ ከም ዲጄ ብምዃን ብኢንተርኔት ክፍኑ ጸኒሑ እዩ እዚ ግና ምልማድ ጥራይ ዘይኮነስ ፈጠራ እዩ ነይሩ ኖላፔስ ዩ አር ኖት ኬፓብል ተባህለ መደብ እውን ጀሚሩ እዩ እቲ መልሲ ድማ ኣዝዩ ዓብዪ ነይሩ ካብ ውልቃዊ ስራሕ ናብ ዓለማዊ ጽዕንቶ ምስ ተቐየረ ብሚልዮናት ዝቑጸሩ ሰባት ካብ ኩሉ ኹርና ዓለም ይከታተልዎ ነይሮም እዮም نحس 2023 ኣብ ዓለም መዓልቲ መናእሰይ ዝኽበረሉ እዩ ነይሩ ካብ መላእ ዓለም ዝመጹ 1.5 ሚልዮን መናእሰይ ተኣኪቦም እዮም ቅድሚ ርእሰ ሊቃነ ጳጳሳት ቅዳሴ ምጅማሮም ግና ጊልሄርሜ ንመናእሰይ ብሙዚቅኡ ከላዕሎም ሓላፍነት ተዋሂብዎ እዩ እቲ ትርኢት ዘደንቕ እዩ ነይሩ ቀሺ ካቶሊክ ኮላር ለቢሱ ዓበይቲ ጸለምቲ ናይ እዝኒ መጉልሕታት ገይሩ ኣብ ቅድሚ 1.5 ሚልዮን ሰባት ደው ብምባል 5 ናሃቱ ዜማታት ኣቕሪቡ እዩ ሕድሕዶም ድማ መንፈሳዊ ትሕዝቶ ዘለዎም እዮም ኣሌሉያ ኢንፊኒት ላይት ሊፍት ኣፕ ዘ ፎልን ዲስ ኢዝ ዘ ፖፕ ሲዩዝ ከምኡውን ነን ኣባይት ፒዩር ኣይትፍርሑ ዝብል ቃል ዝሓዘ እዩ ነይሩ ድሕሪ እዚ ድማ 1.5 ሚልዮን ሰባት እናሳዕስዑ ንቅዳሴ ተዳልዮም እዮም ኤልዛቤት ኣልባት ተባህለት ምእመን ንግሆ ኩሉ ሰብ ምስተሰአ ዝሰምዖ ቀዳማይ ነገር ሙዚቃ እዩ ነይሩ ኩሉ ሰብ ድማ ሕጉስ እዩ ነይሩ ክትብል ገሊፃ እያ ወግዓውያን ካቶሊክ እምነት ተኸተልቲ ነቲ ሜልኡ ይቃወምዎ ጸኒሖም እዮም ንሱ ግና ኣብ ቅዳሴ ግድነት ናይ ቅዳሴ መዝሙር ክንዝምር ኣለና ካብ ቤተ ክርስቲያን ወፃኢ ግና ሙዚቃ ናይ ሰላምን ሓድነትን መልእኽቲ ንምትሕልላፍ ሓያል መሳርሒ እዩ ክብል ይገልጽ እዩ ሰነ 2024 ድማ ኣብ ታፍሊቲ ደሴት ኤቤዛ ኣብ ዝርከብ ሃይባ ዝተባህለ ክለብ ሙዚቅኡ ኣቕሪቡ እዩ ንሶም እውን ከም ሮክስታር ገይሮም ተቐቢሎም እዮም እቲ ሙዚቃ እውን እዚ ንእሽቶ ዘርኢ እዩ መንፈስ ቅዱስ ድማ ስርሑ ክሰርሕ እዩ ዝብል ነይሩ ብ2025 ድማ ኣብ ብራዚል ኣብ ተዓብ ሓወልቲ ክርስቶስ ትሕቲኡ ብምዃን ዲጄ ኮይኑ ኣቕሪቡ እዩ ኣባ ጊልሄርሜ ሎሚ ንሓደ ሓድሽ ነገር እዮም ዝውክሉ ቀሺ ኮይኖም ከለዉ ከም ናይ ሙዚቃ ኮኸብ ጽዕንቶ ዘለዎ ሰብ ኮይኖም ናይ ተስፋ ናይ ምጽዋርን ሓድነትን መልእኽቲ የመሓላልፉ እዮም
እቲ ክመውት ተባሂሉ ተነግሮ ህፃን ሎሚ ንሚልዮናት ሰባት ብደስ ዘብልን ብሓቀኛ መገዲ ከመይ ጌርካ ከም ዝንበር ዘርኢ ኣብነት ኮይኑ እዩ ወግዕ ንምኽባር ካብ ኩሉ ዝበለጸ መገዲ ሓደ ግዜ ወሰናይቲ ክኸውን ዝኽእል ነገር ብትብዓት ምስፋሕ ምዃኑ ኣረጋጊጹ እዩ ላይክን ሸርን ብምባል ንዘለኩም ሪቶ ኣብ ናይ ኮመንት ቦታ ግደፍለይ ክብል ፈቱ